ሳሌም ሞቤ ኢላቶ። ኣብታ ትዕረ ዘላ ናይ ሱሳታት ቦልክስ እያ ዘላ መዓረይ። ቶማስ ኤርትራዊ ኣይኮነን፣ ትግራዋይ እዩ። ነቲ ሓዋ ክትእርሞ ኣብ ክንዲ ጌጉእ ከዓ ክትምልሶ ክንዲ ትሓስብ ናብ ምንታይ ኣፀጊዓቶ ዘላ? ንትግራይ ገፁ ኣፀጊዓቶ ዘላ። ኦኬ፣ ሕጂ ስድራ ቤቱ እቲ መን እዩ? ኣቦኡ ድዩ ሕጂ ትግራዋይ ዝኾን ዘሎ? ኣብ ቢንያም ግርማይ ክኸውን እንተሎ እቲ ትግራዋይነት፣ ኣይ፣ ኣይ፣ ንሱ ኤርትራዊ እዩ ሙሉእ ብሙሉእ ኢልካ ምዝራብ። ከምዚ ንእሽተይ ሕማቕ ነገር እንድሕር ደኣ ሪኦኹም በቃ ንትግራይ ትጉሕፍዎ ገለመለ። ንእሽተይ ፅቡቕ ዝበለት ነገር ተረኺብኩም ከዓ ትግራዋይ እንድሕር ኢልኩም ከዓ ክትበልዕዎ ትደልዩ ነቲ ሰብ። ከም ሕብረተሰብ፣ ከም ኤርትራውያን፣ ከም ዜጋታት ንዓና ይውክል እዩ። ስፔሻል ንዓና ከዓ ስለ ዘይምልከት ኣብቲ ዝለመድኩሞ ክትከዱ ትኽእሉ ኢኹም። ኣብቲ ዝለመድኩሞ ከይድኩም ከምኡ ግበርዎ። በል ዕባይ ኣስመራ እዩ፣ ኣብ ኣስመራ እዩ ለሚድዋ ወይ በላ እታ ዘረባ። ሓራሙናትና ተወዲአን ኩሎም ተመሪዖሞም እዚኦም ናይጀርያ። እቲ ሕጂ ዘሎ ድማኒ ከም ዓዲ ዓዲ ኤርትራዊ እዩ። ውፉይ ናይ ኤሌመንታሪ መምህር እዩ። ኣነ ናይ ካልኣይ ደረጃ ሻድሻይ ክፍሊ መምህር እየ። እቲ ምፅራፍ ዝብል ምንጩ ካብ ሕፅረት ሓሳብ እዩ ዝብገስ። ሰለስተ ሰሙን ሓሊፉ ኣሎ። ኣበይ ኣላ? ኣብ ጉድጓድ ድያ? ኣብ ሕጂ እውን ተኣሲራ ድያ ኣይተኣስረትን? ምናልባሽ ገሊኹም፣ "ኦ፣ እታ ምስኣ ዝነበረት ተዛሪባ እንዲያ" ክትብሉኒ ኢኹም። So what? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ተራኺብና ኣለና። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ እውን ታብታብ ግበሩ። ሸረ ፈለው ስለ ትብሉን ናብ ካልኦት ስለ ተባጽሑን ኣዝየ ኣዝየ ዘመስግን። ናብ ናይ ሎማዓንቲ ቪድዮ ቅድሚ ምሕላፍና ሓደሽቲ ኮይንኩም ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዝለዓለ ክብርን ምስጋናን ኣለኒ። ነባራት ኮይንኩም ርእይቶ ከምኡ እውን ድማ ዝተፈላለየ ሃነፅቲ ምኽርታትኩም ኣብ ናይ ኮሜንት ቦታ ንእትገድፉለይ ሰባት እውን ብተመሳሳሊ ልዑል ክብርን ናእዳን ሞገስን ኣለኒ ማለት እዩ። የቐንየለይ ክብለኩም እየ ዝደሊ። ክንቅጽል ኢና ናብ ናይ ሎማዓንቲ ርእይቶታት። ኣታ ወዲ ብጣዕሚ ተመችኻኒ፣ ግን ሳብስክራይብ ኤን ላይክ ይውሕደካ ኣሎ። ሃፍቶም ገብረ ማለት እዩ። ይብል እኳ እየ ዘለኹ፣ ግን ዝሰምዐኒ ሰብ ስኢነ እምበር ካብ ዝገርመካ፣ እዚኣስ ኮፍ ኢኻ ኣቢልካያ እታ ኣነ ዝደልያ ማለት እዩ። ኣነ ከም ኤርትራዊ መጠን ህዝቢ ትግራይ እዚ እዞም ዘይጠቕሙ ሰባት ብውሽጢ እናተኸፈሉ ዝሰርሑ እዮም። ስለዚ ህዝቢ ትግራይ ኣይሰምዓካን እዩ። እዚ ጉዳይ ልክዕ ከምዞም በዓል ሰልጠነ ለኽባጥ ከይተፍርዩ ምስትውዓል የድልየኩም። ሰላም ንህዝቢ። ሓራይ ጽቡቕ ከም በዓል ሰልጠነ ከይተፍርዩሲ፣ ስለ ዘይሰምዓካስ ኣይትዛረብ እዩ ዝብለኒ ዘሎ። ኣነስ ከም ሰልጠነ ይቆጽረኒ ኣሎ እሞ ሰልጠነ ዳ ዓብዪ ሚድያ እንዲ ደሎ ከም ኣስክ በል ዕበያ ድሓና ጽቡቕ ብዘይገድስ። Keep it up, keep it up። የቐንየለይ ሜሪ ሓፍተይ ማለት እዩ። ናይ ሎማዓንቲ ርእይቶታት ነዚኦም እዮም ዝመስሉ። ናብቲ ናይ ሎማዓንቲ ቪድዮ ቅድሚ ምቕጻለይ ማለት እዩ እዛ ትስዕብ ኢንትሮ ኣላ። እዚ ትርእይዎ ዘለኹም ኣርቲስት ቶማስ ዝተባህለ ሓውና ማለት እዩ። ብዙሓት ሰባት ይቃወምዎ እዮም ዘለዉ። ዋላ እቶም ዝገብሮም ዘሎ ኣክሽናት ትኽክላት ኣይኮኑን። ኣነ እውን ከመይ ዓይነት ማለት ፍልይ ብዝበለ መልክዑሲ እንታይ ዓይነት ስራሕቲ ይሰርሕ ከም ዘሎ ኣይርድአንን እዩ። ግን ከም ሓደ ኣብ ስራሕ ዝተዋፈረ ሰብ ከዓ ናይ ባዕሉ ዝኾነ ምኽንያት ከቕርብ ይኽእል ይኸውን። ኣብ ምኽንያቱ ኣብ ዕዮ ስለ ዘሎ። እንታይ እዩ ግን እቲ ጉዳጉድ ለምቅነ ዘሎሲ ንምንታይ እዮም ሰባት ዝዛረብዎ ዘለዉ ንርኣዮ እሞ ካብኡ ተበጊስና ድማ ሓሳብና ክንገልጽ ኢና። ሳሌም ሞቤ ኢላቶ። ኣብታ ትዕረ ዘላ ናይ ሱሳታት ቦልክስ እያ ዘላ መዓረይ። ዋ፣ በል ኣኽለካ። እዚ ከዓኒ ኣብ ኣስመራ ተወሊዱ ሓድሽ ዓዲ ማለት እዩ። ካብ ኣቦኡ ሙልጌታ በሪሁ፣ ካብ ኣዲኡ ከዓ የርዳኖስ ምቁር ማለት እዩ። ሕጂ ቶማስ ኤርትራዊ ኣይኮነን፣ ትግራዋይ እዩ። ኣቦኡ ኣብ ትግራይ ኣሎ፣ ኣዲኡ ከዓ ኣብ ስዑዲ እያ ትነብር ማለት እዩ። ሕጂ ሲ፣ እ? ኣበይ ገዛውቱ? ሓድሽ ዓዲ፣ ኣብ ኣስመራ ሓድሽ ዓዲ። ኦኬ፣ ሕጂ ስድራ ቤቱ እቲ መን እዩ? ኣቦኡ ድዩ ሕጂ ትግራዋይ ዝኾን ዘሎ? እወ፣ ኣቦኡ ትግራዋይ እዩ። ብንጹር እኳ ናይ ኣዲኡ ኣይፈልጥን እየ። ኣቦኡ ግን ብንጹር እፈልጦ እየ፣ ትግራዋይ እዩ። ትግራይ ኣሎ። ኣሞታቱ እውን ትግራይ ኣለዋ። እዚ ትኽክለኛ ኣይኮነን ዝሰርሕ ዘሎ ኢላ ነቲ ሓዋ ክትእርሞ ኣብ ክንዲ ጌጉእ ከዓ ክትምልሶ ክንዲ ትሓስብ ናብ ምንታይ ኣጸጊዓቶ ዘላ? ንትግራይ ገጹ ኣጸጊዓቶ ዘላ። ስለዚ ኣነ ብቐዳማይ እንታይ እየ ኢለ ነይረ? እከለ ትግራዋይ እዩ፣ እከለ ኤርትራዊ እዩ እንዳበልኩም ግዜ ኣይትወድኡለይ። እንድሕር ዳ ቁም ነገር ኣለኩም ኮይኑ ንሰልጠነ ኢንክሉዲንግ ማለት ተዛረብክዎ ዘረባ ቢንያም ግርማይ ትግራዋይ እናበልካ 20 ግዜ ትዛረብ እዩ። ሕጂ ከዓ በዓል ሶሎ ሜድያ ኣብ ቢንያም ግርማይ ክኸውን እንተሎ እቲ ትግራዋይነት፣ ኣይ ኣይ ንሱ ኤርትራዊ እዩ ሙሉእ ብሙሉእ ኢልካ ምዝራብ፣ ኣብ ከም በዓል ቶማስ ደስ ተዘይልዎም ዝኾነ ነገር ክወቕስዎ እንድሕር ደኣ ደልዮም ወይ ከዓ ክፃረፉ እንድሕር ደኣ ደልዮም ከዓ ትግራዋይ ኢልካ ምቁንፃብ ገለ እዮም ጀሚሮም፣ ለሚዶም፣ ከምኡ እዮም ለሚዶም። በቃ እቲ ሚድኦም ከምኡ ይሰርሕ ማለት እዩ። ንቶማስ እንታይ ስለ ዝገበረ እዮም ናብ ትግራዋይ ከፀግዕዎ ደልዮም? ወላ ይኹን ንበሎ፣ ንኣብነት ይኹን እሞ ትግራዋይ፣ ኦኬ፣ ፀገም ዘለዎ ኣይኮነን፣ በብኡ ትግራዋይ ይኹን፣ ኣብ ኤርትራ እንድሕር ተወሊዱ፣ ኣብ ኤርትራ እንድሕር ዓብዩ፣ ንኤርትራ ይደርፍ ኣሎ፣ ኣብኡ ተማሂሩ፣ ልክዕ ከም ቢንያም ንበሎ። ሕጂ ቢንያም እንድሕር ዳ በብኡ ትግራዋይ እንዳበልዎ ከለዉ ማለት እዩ፣ መፅኦም ምሽ ኖ ኤርትራዊ እዩ ከምዚ ከምዚ ዝብለዉ። ነዚ ቶማስ ከዓ ሕጅስ ባዕሉ ወፂኡ ቀዳማይ ነገር ኣነ በቦይ ትግራዋይ እየ ወይ ከምዚ እየ ገለገለ ኢሉ ኣይተዛረበን። ፊልም ስለ ዝሰርሐስ በቃ ንበይኑ ምፃእ ቢልካ ቀዳማይ፣ ሕጂ እዚስ ኖርማል ነገር እዩ። ሕጂ ሓንቲ ፊልም ስለ ዝተሰርሐስ ኖ እዚ ኣምፃ ቢልካስ እዚ ትግራዋይ እዩ፣ ኖ በቦኡ ትግራዋይ ኣብ ሓድሽ ዓዲ ዓብዩ ከምዚ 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 ገለመለ። እንታይ ኢኹም ስእልኩም? እዚ ከምዚ ንእሽተይ ሕማቕ ነገር እንድሕር ደኣ ሪኦኹም በቃ ንትግራይ ትጉሕፍዎ ገለመለ። ንእሽተይ ፅቡቕ ዝበለት ነገር ተረኺብኩም ከዓ ትግራዋይ እንድሕር ኢልኩም ከዓ ክትበልዕዎ ትደልዩ ነቲ ሰብ። እንታይ ኢኹም ተሕፍሩና ከምኡ ጌርኩም? ከመይ ዓይነት መሕፈራት ኢኹም? ኢልካስ ቢኒ ኤርትራዊ እዩ። ያ ቢኒ ኤርትራዊ እዩ። ኦኬ። እዚ ቶማስ ከዓ ኤርትራዊ እዩ። ያ ኤርትራዊ እዩ። እንታይ እሞ ሕጂ እዚኣ? እዚ መልእኽቲ ስለ ዘሎ፣ እዚ መልእኽቲ እዚ ንዓና ኣይውክልን ኢና ንብል ኣለና ንሕና። ከም ሕብረተሰብ፣ ከም ኤርትራውያን፣ ከም ዜጋታት ንዓና ኣይውክልን እዩ። ስፔሻል ንዓና ከዓ ስለ ዘይምልከት ኣብቲ ዝለመድኩም ክትከዱ ትኽእሉ ኢኹም። ኣይትግበርዎ ኣይኮነን፣ ግን ክትከዱልና ትኽእሉ ኢኹም። ዓድና ግደፉልና እዩ። ከምዚ ዓይነት ነገር ኣብ ዓድና ኣይንደልን። ዓዶም ደኣ ንስኻ ገዲፍካሎም ከይድካ እንዲኻ፣ እቲ ዓዲ ደሓን ንሱ ፀገም የብሉን። ሕጂ ኣብቲ ዝለመድኩሞ ከይድኩም ከምኡ ግበርዎ። በል ዕባይ ኣስመራ እዩ፣ ኣብ ኣስመራ እዩ ለሚድዋ ወይ በላ እታ ዘረባ። እንታይ ኢኻ ኮይንካ ፈሪሕካያ? ሓቂ ሓቂ እንዶ ምዝራብ ፍቶ። እንታ ክንደይ መዓት ክንደይ ዓመት ኢኻ ብልኽብጥና ከምዚ ዘለኣለምካ ክትነብር? ሓደ እግርኻ ናብ ጉድጓድ ትሰድ ኣለኻ። ድሕሪ ደጊም ንእሽለይ ኣይኮንካን፣ ዓብዪ ኢኻ። ዓብዪ ኢኻ ማዕበል፣ ስምዓኒ። ድሕሪ ደጊም እዚ ካባኻ ንላዕሊ ዝዓቢ የለን። ሽማግለ ገይሮም ክልእኹኻ እዮም ድሕሪ ደጊም። ስለዚ ካብዚ እሞ ተበገስ፣ ካብዚ እሞ ተረዳእ። ጸርፊ ግደፎ እሞ ቅንዕና ቅንዕና ጥራሕ እውን ንክትዛረብ እሞ ፈትን። እዚ ቶማስ ሙሉጌታ ዝበሃል ካብቲ ይወለድ ካብቲ ይወለድ ኣብ ኣስመራ ዓብዩ ኢላትካ፣ በቃ ተወዲኣ። ሕጂ ዓደይ ግደፉለይ ገለ፣ ዓደይ ገዲፉ ናበይ ዓድኻ ገዲፉ ክኸደልካ? እቲ ትሰርሖ ዘለኻ ኣሰራርሓ ትኽክል ስለ ዘይኮነ ግደፎ። ከምዚ ዓይነት ኣሰራርሓታት ክህሉ የብሉን። ሳንሱርሺፕ ዝበሃል ገለ ጠቓሚ ዝኾነሉ ነገር ንኸምዚ ኢልካ ኣብ ክንዲ ትዛረብ፣ ዓድና ግደፉልና ኣብቲ ዝለመድኩም ኸይድኩም። ኣበይ ለሚድዋ? ኣበይ ለሚድዋ እስኪ በል? ኣበይስ ለሚድዋ? ሕጂ ካሊእ ዘረባ ከተምፅእ እንድሕር ደኣ ትፅዕር ኣለኻ፣ ተረዲኒ እኮ እዩ ናትካ። ኣበይ ለሚድዋ ገለገለ ኢልካ ክትዛረብ። ኣብ ዝለመደ ይልመድ፣ ኣፍታ ዝሰርሓ ዘሎ እዩ ዝለምዳ ዘሎ። በቃ ቀፅል። ስለዚ ዓድና ገዲፎም ክውፁልና ኢና ንደሊ። ግን እዚ ጉዳይ እዚ ኣብ ዓድና ስለ ዝተፈፀመ፣ ኣብታ ሃገረ ሰማእታት ስለ ዝተፈፀመ ከዓ ግቡእ ዝኾነ መቕፃዕቲ ክወሃቦም ኣለዎ። ክወሃቦም ኣለዎ። እስከ ከምዚ ዝኣመሰለ ፈርዩ እንተኢልና ሲ፣ ነዚኦም ዝመስሉ ወይ ብፍላይ ከዓ ነዚ ርኹስ ፍጥረት ዝመስሉ ኣሽሓት ፈርዮም ንበል። እዞም ኣሽሓት እዚኦም ዕጥቂ ሂብካ ምክልኻል ኢልካ ከምዚ ዝኣመሰሉ ሲ 1000፣ 2000፣ 5000 ኣብኡ እትዎም። ሓደ ከምዚ ማርሾ ኮሚደረ ንካሴታ ሙሉእ ኮሚደረ ዘበላሹ ንብሙሉእ እቲ ሕብረተሰብ እዮም ከበላሽውልካ። ዓለምሲ ከምኡ እንተገበረት፣ ምክንያቱ ክስታይ ስለ ዝኾነ እዩ። ምጽኣት ክርስቶስ ዝቐረበ እዩ። መወዳእታ መጠረሽታ ዓለም ዝበሃል ኣሎ ምሽ? ከምኡ ስለ ዝኾነ ሲ ዓለምሲ በቃ እዚ ገይ ላዝቢያን ገለገለ ዝበሃል ሲ ዓለም ተተጠቀመትሉ ሲ በቃ፣ ምክንያቱ እቲ ሓቅነቱስ መጽሓፍ ቅዱስ ንሱ እዩ። በቃ ምጽኣት ዓለም ወይ ድማ መጠረሽታ ዘበን ዝበሃል ሲ እዚ እዩ። ኣብ በዓል ኣብ ሮሜ ጽሑፍ እውን ከምኡ ኣሎ ማለት እዩ። ስለዚ ኣብ መጽሓፍ ቅዱስ ኩልና እንድሕር ኣብ መጽሓፍ ቅዱስ ነንብብ ኮይና ብዙሕ ዓይነት ተጻሕፈ ብዛዕባ እዚ ኣብዚ ግዜ ዘሎ ብዙሕ ተጻሓፈ ነገር ኣሎ። እንታይ ክብል ደልየ ድማ፣ እዚ ነገር እዚ ግን ኣብ ዓድና ፍጹም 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 ኣይነፍቅድን ኢና ክኣቱ፣ ፍጹም በቃ። ጀስቲፊኬሽን ናይዛ ሓፍትና ከዓ ኣስሒቕክኒ። ብዝኾነ ለዋህ ኢኺ ትመስሊ፣ በቃ ከምቲ መልክዕኺ፣ ከምቲ ገና ዕሸል ምዃንኪ ማለት እዩ፣ ንእሽለይ ከም ምዃንኪስ ለዋህ ኢኺ እኒኺ። ኣብ ዓለም እንተተፈጸመስ ኢላትኩም፣ ኣብ መጽሓፍ ቅዱስ ስለ ዘሎ ትንቢት ስለ ዝኾነ ክፍጸም ይኽእል እዩ። ኣብ ዓድና ግን ኣይፍቀድን። ዓድናስ ካብ ዓለም ወጻኢ እያ ትብለና ዘላ። ሰብ ዶ ኣብ ኢትዮጵያ ይነብር ኣብ ኣዲስ ኣበባ እምበር ኢሉ ሰብኣይ ተዛሪቡ ኢሎም። እንታይ ኢኺ ትብሊ ዘለኺ ደኣ እሞ? እንድሕር ደኣ ብዓለም ደረጃ ዝኽሰት ኮይኑ፣ ከምዚ ዓይነት ነገር እንድሕር ደኣ ዝፍጸም ኮይኑ፣ ዓድና ካብቲ ዓለም ከመይ ኢላ ክትወጽእ? ሕጂ ጸገመና ንሱ እዩ። ተረዲእኪ ድዩ? ናይ ዓለም ጽዕንቶሲ ከነምልጥ ኣይከኣልናን። There is no any country that can escape from the effect of globalization ኢሎም ዝጽሕፉ ሰባት ከምዚ እዩ። እቲ ጽዕንቶ ናይቲ ስልጣነ፣ ናይቲ ዓለም ለኻውነት ይበጽሐካ እዩ፣ ንዓኻ እውን ይጸልወካ። ይፀልወካ እዩ። ስለዚ ክተምህሪ እዩ ዘለክ እምበር፣ እቲ ኤግዛምፕል እኳ ኣይተዋቂዕክን እሽለይ እምበር፣ እቲ ሓሳብክስ ተረዲአ፣ ኣነ እኳ ተረዲአ። ኣብ ዓድናስ ከምዚ ዝበለ ባህሊ ኣይነበረናን ክትብል ደሊኻ ሓቀይ ምሽ? እሺ ቀፅል። ዝጎራሕካ ኩሉ ወላ ሓደ ኣይኮነን፣ ኣምላኽ ጥራሕ፣ እንሻሎ ከፀብቐልካ ኣለዎ። እሺ፣ ኣነስ ሓበሻ ሰብኣይ እንተዘይኮይኑስ ፃዕዳ ሰብኣይሲ ሰብኣይ መሲሉ ዘይረኣየኒ ትብላ ማለት እዩ። እዋ ፋንድያ ኣድጊ እውን እኮ ጥዑም ጨና ኮይኑ ዝጨንዎ ሰብ ኣይሰኣኑን እዩ። ስለዚ ናይ ምርጫ ኳሊቴት ይበሃል እዚ ማለት እዩ። Where are you from? Oh, where am I from? I'm Nigerian. Oh, Nigeria, Nigeria, my family. ውስድ መርዓ፣ መርዓ፣ my family, ግሬርስ ኤሪትሪያ፣ finish ኤሪትሪያ። Okay, that's nice. That's great. No, nice. Why nice? My brother. Oh, I thought you said, sorry. Yeah, I thought you said something different. My fault. ግን ሓራሙ ናትና ወዲእኹሞም ኢኹም። Huh? ሓራሙ ናትና ተወዲአን፣ ኩሎም ተመሪዖሞም እዚኦም ናይጀርያ። ንሓንቲ ሻዕ ትግርኛ ስማዕ በጃኻ። ንሓንቲ ሻዕ ትግርኛ ፕሊዝ። ሓራሙ ናትና ወዲኦም መን እያ? ንዓኹ እውን ከይልክመኪ ተጠንቀቂ ክብርቲ ሓፍቲ። እዚ ትርኢ ኣለኻ ረኣዩ ተቆኒኑ መፅዩ። ሰብኣይ ኣይተብልዮ ሰበይቲ ናይ ቀደም ዝነበሩ ራእስታት መሲሉ መፂኡ ከሎ በሊ። ጥንቅቕ በሊ ኢኺ። እዚኣ እያ እታ ናተይ ሙዕደስ፣ ካሊእ ነገር የብለይን። እስኪ ኮንግራቹሌሽንስ ኤሪትሪያን ኤን ናይጀርያ። እንታይ እንታይ? ዓይና ደይሎ ባሪሩኒ ዶ ባዕሉ? ኦኬ፣ በቃ ወፂአ ሓድሽ ህይወት ደጀሚረ። ኦፍ ኮርስ ሕጂ ምንታይ ኣለኹ? ብጣዕሚ ሕጉስቲ እየ። ምናልባት ምስኡ ነይረ ተዝኸውን ካልእ ነገር ነይሩ ኸውን፣ ወይ የጨንቐኒ፣ ወይ ካልእ ጠባይ ይመፅእ፣ ወይ ካልእ ጭቕጭቕ ዘይኮነት ኢለስ ኣይተሃላለኽኩን ምስኡ እየ ዝብለካ ዘለኹ። ሓመድ ልሒሰ በኽየ እየ፣ ተባሳጭየ እየ ከም ሰብ። ዝኾነ ክልተ መዓልቲ ሰለስተ መዓልቲ እየ ግን ግዜ ሂበያ ንዓ። ኦፍ ኮርስ ልበይ ክሳብ ጠፍየ ዘፍቅሮ ነይረ። ግን ከዓኒ ወፂኻ ካብኡ ከዓ ዝሐሸ ላይፍ ከም ዘሎ ክትዝክር ኣለካ እየ ዝብለካ ዘለኹ። እቲ ሕጂ ዘሎ ድማኒ ከም ዓዲ ዓዲ ኤርትራዊ እዩ። ግን ከዓኒ ካብ ፍቕሪ ፍቕሪ፣ ካብ ምርዳእ ምርዳእ፣ ካብ ስርዓት ስርዓት፣ ካብ ልቢ ልቢ ዝሃቦ ድማ ልዕሊኡ ሰብ ድማ ረኺበ እየ ዝብለካ ዘለኹ። ስለዚ ገለገለ ነገራት ሲ ዘጥፍኡና ዝመስሉ ነገራት ንፅቡቕና እውንስ ክኾኑ ይኽእሉ እዮም። ስለዚ ሲ ካብ ምትህልላኽ ምስኡ ገዲፍካዮ ምውፃእ እቲ ዝሐሸ ኣማራፂ ኢለ እየ ዝሓስብ ይብለካ ኣለኹ ኣነ። ፅቡቕ ሓሳብ እዩ እዚኣ። ኣብ ፍቕሪ ሲ እንድሕር ደኣ ዘይትፈትወካ ኮይና እሞ ሓደ ሓደ ምልክታት ተሪእያ፣ ንወዳት እውን ትምልከት እያ። ንደቂ ኣንስትዮ መኺራትክን ኣላ፣ ንወዳት እውን ብተመሳሳሊ እዩ። ሲልካ ቶሎ ኢልካ ውፅእ ኢልካስ ናብ ካሊእ ዕዮኻ፣ ታእቲካ ግዜኻን ጉልበትካን ትለፍዕን ትደክምን፣ እዚ ሲ ኣዝዩ ከቢድ ደይኮነን እየ ዝብለኩም። ፅቡቕ ኣለኺ ክብርትን ፍትውትን ሓፍቲ። ንቐፅል። በዓል መን እዮም? ጅግና፣ clear thinker, our president። ኣታ እዚኣስ ንብዙሕ ሰብ ተቆጢዓ። እዛ መንግስትና ፕሬዚደንትና ገለ ብዙሕ ሰብ ንገለ ብዙሕ ደም ተትሕዝያ፣ ንገለ ሽኮርያ ተትሕዝያ፣ እዚኣ ብዙሕ ኣይትጠቐሙላ ማለት እዚ ስሚ ምዃና ንገለ ገለ ሰብ ኣይትረስዕዋ። መንግስትና እንተኢልኩም ከመይ ጌርኩም ከምኡ ትብሉ? ሕጂ መዓስ መሪፅናዮ? ብዙሕ ኣሎ። ኤኒወይ፣ ደሓን። ኣድቫንስድ፣ ናተይ ኣድቫንስድ ዲፕሎማ እያ ኣብዛ ተዓሺጋ ኣላ። እሺ። ናይ ውፉይ ዲፕሎማ እያ። ዲፕሎማ እያ። መምህር ክትብልዎ ትውዕሉ ዘለኹም ጌጋ። ናይ ቲታኤ መምህር እዩ። ናይ ቲታኤ ናይ ኤሌመንታሪ መምህር እዩ። ውፉይ ናይ ኤሌመንታሪ መምህር እዩ። ኣነ ናይ ካልኣይ ደረጃ ሻድሻይ ክፍሊ መምህር እየ። እሺ። ነቲ መምህርና ኣይደልዮን ኢለ ማለት። እዚ ኩሉ ሰብ ክፃረፈካ፣ እዚ ኩሉ ሰብ ብዙሕ ፀለመ ኣብ ልዕሌኻ ክመፅእ ገለ በለሲ፣ ወላ ሓንቲ መሊስካ ኣይትፈልጥን ኢኻ። ካብ ምንታይ ተፃዋርነትካ ይብለካ ኣሎ። ኤርትራ ኣስመራ ዝብል ተኸታታሊ ናይዚ መደብ። እወ፣ ማለት፣ ኣነ ሓደ ዝበፃሕክዎ ነገር ኣሎ። ጥቕሲ ድዩ ክበሃል ኣይደነው፣ ግን ብዙሕ ሰብ ሸር ይብሎ እዩ። እቲ ምፅራፍ ዝብል ምንጩ ካብ ሕፅረት ሓሳብ እዩ ዝብገስ። እቲ ሕፅረት ሓሳብ ሕጂ እቲ ሜንታሊቲ ደው ምስ በለ፣ እቶም ኣብ ቀረባኻ ዘለዉ ደናጉላ ፀርፊ እዮም ማለት እዩ። ከምዚ ብጥርሑ ዝርከብ ኣስቤዛ ከምኡ እዮም፣ ከይፀዓርካ። ወዲ ሰብ ንኸይፃረፍ ከንብብ ኣለዎ፣ ንኸይፃረፍ ክደክም ኣለዎ፣ ንኸይፃረፍ ክሓስብ ኣለዎ። ሰብ እንድሕር ደኣ ካብ ሓሳብ ኣምሊጡ፣ ካብ ምርዳእ እንድሕር ኣምሊጡ፣ ካብ ምንባብ እንተምሊጡ፣ ካብ ፍልጠት እንተምሊጡ፣ ቀጺሉ ዝረኽቦ ነገር ጸርፊ እዩ። ንሱ ኸኣ ፍሪ ጌይን እዩ። ስለዚ ተተጻረፈ ዋላ ሓንቲ የብሉን። ትኽክል እዩ። ምሕሳብ ጠጠው ተቢልካ ምእማን ትጅምር ዝተባህለ ማለት ሓቂ ድዩ ሓሶት ምፍላይ ስለ ዘየገድሰካ ናብ ነገር ትኣቱ ኢኻ። ቀጽሊ። እዚ ናይ ትግራይ ትዕወት ዝብሎ ነበርኩ። ትኽክል እዩ። ኩሉ ውፁ። ሓራይ፣ እዚ ትግራይ ትዕወት ዝብለሉ ነበርኩ ቪድዮታተይ ብምሉእ ውፅኢኹም ሼር ግበሩለይ በጃኹም። ደስ እዩ ዝብለኒ ክሪኦ ከለኹ። ወያነ ንቕድሚት፣ TDF ንቕድሚት። ቪቫ TDF! ቪቫ TDF! ቪቫ TDF! ሓያል ተቓላሲት። እሺ፣ ብዝኾነ እስኪ ቀጽሊ ኢላ የማነ። ስለ ሰለስተ ሰሙን ተኣሲራ ኣላ። ካላስ፣ እሺ? ካብ ውላዳ ተፋልያ ኣላ። ሕራይ? ከመይ ጌርኩም ክትሕግዞ? ከመይ ጌርና? ምሳኹም ኣለኹ ሕጂ። ከመይ ጌርና ክንሕግዞ ሕጂ? ጫው ጫው ድዩ? ክንዛረብ ዲና? ፐቲሽን ደኾነ? ሓግዝዋ። እዚ ኩሉ ኣይኣተትን ድያ? ግደፍዎ ሕጂ። ሰለስተ ሰሙን ሓሊፉ ኣሎ። ኣበይ ኣላ? ኣብ ጉድጓድ ድያ? ኣብ ባዞ ድያ ትሰይን ዘላ? እንታይ ንፈልጥ? እሺ? ብዛዕባ እዛ ኣብ ደገ ብጀካ ሕንፍሽፍሽ ምፍጣር ካልእ ምንም ነገር ስራሕ ዘይነበራ፣ ሕጂ እውን ተኣሲራ ድያ ኣይተኣስረትን? ምናልባሽ ገሊኹም፣ "ኦ፣ እታ ምስኣ ዝነበረት ተዛሪባ እንድያ" ክትብሉኒ ኢኹም። So what? ምስኣ ዝነበረት ተዛረበት እሞ እንታይ? ህግደፍ እኮ ካልእ እዩ ዝገብር እኮ ነዚ ደንበ ፍትሒ ዝኸውትቶ። ኩሉ ግዜ ብዝሃበና ኣጀንዳ ክንህውትት ክንነብር? ኩሉ ግዜ ንሱ ኣብ ዝሃበና ኣጀንዳ ዕንክሊል ክንብል ክንነብር? ሓራይ፣ ትኽክል ኣለኻ ንስኻ፣ ኣነ እውን ከምኡ ኢለ ማለት እዩ። ኣይትሃውትት ዓምና፣ ኣይትሃውትት። መብዛሕትኡ ዘዝተዋሃበካ ስኢልካ እንዳተቐበልካ ኣይተውግዕ። ሓሳብ ኣእምሮና ከዓ ፕሮሰስ ይገብር እዩ ከም ሰብ። ስለዚ ዝሓሸ ኣተሓሳስባ እንድሕር ደኣ ፕሮሰስ ጌርና ወይ ከዓ ዝሓሸ ዕላል እንድሕር ደኣ ኣዕሊልና፣ ካብዚ ተበጊስና ብዙሓት ነገራት ከጋጥሙ ከም ዝኽእሉ ፈሊጥና፣ ንቕድሚት እንታይ ምዃኑ ክንእምት ንኽእል ኢና ማለት እዩ፣ ወይ ከዓ ክንግምት ንኽእል ኢና። እንተዘይኮይኑ ግን፣ ልክዕ ከምቲ ውፉይ ዝተዛረቦ እንድሕር ደኣ እቶም ሓሳባት እንዳመፁ ዝዕብሉልና ኮይኖም፣ በተሓሳስባ ከዓ ዝተሰዓርና እንድሕር ደኣ ኮይና ኣዝዩ ዝኸበደ ነገር እዩ። ዝተዋሃበካ ኣጀንዳ ተሳሲ እንድሕር ደኣ ኮይንካ እውን እዚ እውን ካሊእ ፀገም እዩ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ስያ ፅቡቓት ቪድዮታት ርኢና ኣለና ኣቲና ክሳብ ንወፅእ ማለት እዩ። ሓሳባትኩም ግለፁ። ንኩልኹም ኣዝየ ኣዝየ ብጣዕሚ እየ ዘመስግነኩም። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና። ጉድ ላይት፣ ዳሕና ሕደሩ ኣሕዋት።